ሰላም ክቡራት ተዓዘብቲ፣ መዓልታዊ ከቢድ ስራሕ እንዳሰራሕካ ወርሒ ክትውዳእ ከላ ግና ገንዘብ ኣበይ ከም ዝኸይድ ይጠፍኣካ ድዩ? ወይሲ ሃብታም ንምዃን ክንደይ ገንዘብ ከም ዘድልየካ ጠፊእካ ኣሎ? ሎሚ ካብቶም ከም ዋሪን ባፊትን ሮበርት ኪዮሳኪን ዝበሃሉ ዓበይቲ ሃብታማት ዓለምና ዝተምሃርክዎም 50 ፋይናንሳዊ ምስጢራት ሒዘልኩም መጺአ ኣለኹ። እዛ ቪድዮ እዚኣ ናብ ፋይናንሳዊ ናጽነት ዝወስደካ መገዲ ከተርእየካ እያ። ክሳብ መወዳእታ ምሳይ ጽንሑ። ናይ መጀመርታ ጸገም፣ ብዙሕ ሰብ ለይቲ መዓልቲ ከቢድ ስራሕ ይሰርሕ። ኣኼባታት፣ ናይ ተራፊክ ጸቕጢ፣ ናይ ስራሕ ወጥሪ የሕልፍ። ወርሒ ምስ ተወደአት ደሞዙ ክመጽእ ከሎ ቁሩብ እፎይታ ይስምዖ። እቲ እፎይታ ግና ንነዊሕ ግዜ ኣይጸንሕን እዩ። ምኽንያቱ ዕዳ ይጽበየካ፣ ገዛ ክራይ፣ መግቢ፣ ኤሌክትሪክ፣ ኢንተርነት። ብኡ ንብኡ እቲ ደሞዝ ይውዳእ። ሃብታም ምዃን እንታይ ማለት እዩ? ሃብታም ምዃን ማለት ክንደይ ገንዘብ ከም እተእቱ ጥራይ ኣይኮነን። እቲ ቀንዲ ቁም ነገር ነቲ ዘእተኻዮ ገንዘብ ከመይ ጌርካ ከም እተመሓድሮ እዩ። ሚልዮነራት ሰባት ብዙሕ ፋይናንሳዊ ቁጠባ ኣብ ከቢድ ጸገም ይነብሩ። ክንደይ እኳ እንተጸዓርካ፣ ኣተሓሳስባኻ እንተዘይቀይርካ ክትዕወት ኣይትኽእልን ኢኻ። ባንኪ ዘለካ ባላንስ ናይ ጻዕርኻ መግለጺ ክኸውን ኣለዎ። ትምህርቲ ካብ ዋሪን ባፊት። እቲ ዝዓበየ ሃብታም ዓለምና ዋሪን ባፊት ሃብታም ኮይኑ ኣይተወለደን፣ ሎተሪ እውን ኣይበጽሖን፣ ወይ ድማ ዓቢ ውርሻ ካብ ስድርኡ ኣይረኸበን። ካብ ባዶ ተበጊሱ ብቐሊሉ መትከላት እዩ ሃብቲ ዝሃነጸ። ካብ 1958 ጀሚሩ ክሳብ ሎሚ እታ ኣብታ ዝገዝኣ ታራ ቤት እዩ ዝነብር። ሃብቲ በቲ እተጥፍኦ ዘይኮነስ በቲ እትሃንጾ ዓቕሚ እዩ ዝዕቀን። Rich Daddy is Poor Daddy። መትከላት። ክልተ ዓይነት ሰባት ኣለዉ፣ ሃብታማት ዝመስሉ፣ ብሓቂ ሃብታማት ዝኾኑ። ብዙሕ ሰብ ሃብታም ክመስል ጥራይ ክቡር ነገር ይገዝእ። ደሞዝ ምስ ወሰኸሉ ብኡ ንብኡ ሓድሽ መኪና ይገዝእ። ገንዘቡ ንሰባት ንምግራም ጥራይ ኣብ ዘይጠቅም ነገራት የውዕሎ። ክቡር ክዳውንቲ፣ ክቡር ስልኪ ወይ ድራር ንሃብትኻ ዝሃስዩ እዮም። ንብረትን ዕዳን። ንብረት ማለት ገንዘብና ናብ ጁባና ዘእቱ ነገር እዩ። ዕዳ ማለት ግና ገንዘብካ ካብ ጁባኻ ዘውጽእ ነገር እዩ። ሃብታማት ወይ ገንዘብ ዘየምጽኣሎም ነገራት ጥራይ ይገዝኡ። ድኻታት እናገዝኡ ከምኡ ይርእይዎም። ብለቓሕ ዝተገዝአት መኪና ዕዳ እምበር ንብረት ኣይኮነትን። ካብ ዓቕምኻ ንታሕቲ ምንባር። ፋይናንሳዊ ናጽነት ብኣጋጣሚ ዘይኮነስ ብስነ ስርዓት እዩ ዝህነጽ። ካብቲ እተእትዎ ደሞዝ ኩሉ ግዜ ንታሕቲ ምጥቃም ልመድ። ደሞዝካ ስለ ዝወሰኸ ጥራይ ህይወትካ ክትቅይር ኣይትጓየ። እዚ ማለት ምጥቃም ኣቋርጽ ማለት ዘይኮነስ ብብልሒ ተጠቀመሉ ማለት እዩ። ብልሕታት ሰባት ጽባሕ ንምምጻእ ሎሚ ጥራይ ይውስኑ። ቀዳምነት ንገዛእ ርእስኻ ክፈል። ደሞዝካ ክመጽእ ከሎ ቅድሚ ንመጻኢኻ ኢንቨስትመንት ኣውጽእ። መብዛሕትኦም ሰብ ቅድም ንኻልኦት ይኸፍሉ እሞ ዝተረፈ ክዓቑሩ ይፍትኑ። መብዛሕትኦም ግዜ ግና ወርሒ ዝተርፍ ገንዘብ ኣይርከብን። ነፍሲ ወከፍ ወርሒ ንእሽቶ ፐርሰንቲ፣ ንኣብነት 5% ወይ 10% ኢንቨስቲ ግበር። እዚ ልምዲ እዚ ምስ ግዜ እንዳተጸበኻዮ ዓቢ ሃብቲ የብጽሓካ። ተደራራቢ ወለዲ። ተደራራቢ ወለዲ ተኣምር ናይ ኢንቨስትመንት ተባሂሉ ይፍለጥ። እዚ ማለት እቲ ውሉድ ባዕሉ እንደገና ውሉድ ክወልድ ከሎ እዩ። ገንዘብ ምስ ግዜ ብቕልጡፍ እንዳወሰኸ ክኸይድ ይገብሮ። ዓቢ ውጽኢት ንምርካብ ትዕግስቲ ነዊሕ ግዜን የድልየካ እዩ። እቲ ቀንዲ ምስጢር እቲ መጠን ገንዘብ ዘይኮነስ እቲ ቀጻልነት እዩ። ከመይ ጌርካ ኢንቨስትመንት ትጅምር? ብዛዕባ ኢንቨስትመንት ፍልጠትካ ኣዕቢ። ንኹሉ ገንዘብካ ኣብ ሓደ ቦታ ጥራይ ኣይትግበሮ። ሓደጋ ንምንካይ ዝተፈላለየ ዓይነት ኢንቨስትመንት ተጠቀም። እቲ ናብ ምቑጣብ ዝገብር ምስግጋር ኣውቶማቲክ ግበሮ። ቅድሚ እቶም ዓበይቲ ወለዲ ዘለውዎም ዕዳታት፣ ንኣብነት ክረዲት ካርድስ፣ ኣጥፍእ። 10 ናብ ናጽነት ዝገብሩ ጉዕዞ። ፋይናንሳዊ ናጽነት ማለት ንኽራይን ንመግቢ ክትብል ክትሰርሖ ዘይትግደደሉ እዩ። ናትካ ባዕሎም ንወጻኢታትካ ክኸፍሉ ከለዉ ናጽነት ትረክብ። ሓቀኛ ሃብቲ ብጸጥታ እዩ ዝህነጽ እምበር ብጫውጫውታ ኣይኮነን። ሎሚ ዘለካ ንእሽቶ ገንዘብ ሒዝካ ጀሚርካ ናብ ዓቢ ሽቶ ተጓዓዝ። ኣተሓሳስባኻ እንተቐይርካ ፋይናንሳዊ ኩነታት ክቕየር ግዜ ኣይወስድን እዩ። ከምቲ ሎሚ ዝረኣናዮ ሃብታም ንምዃን ክንደይ ገንዘብ ከም እተእቱ ዘይኮነስ ነቲ ዘለካ ከመይ ጌርካ ከም እተመሓድሮ እዩ። እዞም 50 ነጥብታት ህይወትካ ካብ ናይ ዕዳ ዑደት ኣውጺኦም ናብ ፋይናንሳዊ ናጽነት ክመርሑኻ እዮም። ካብዞም ሎሚ ዝረኣናዮም 50 ነጥብታት ዝተመሰጥኩምሉ ወይ ክትጅምርዎ ዝወሰንኩም ነጥቢ ኣየናይ እዩ? ኣብ ኮመንት ጸሓፉለይ። እዛ ቪድዮ ጠቓሚት ኮይና እንተረኺብኩማ ድማ ላይክ ግበሩ። ሓደስቲ ንህይወትኩም ዝቕይሩ ትሕዝቶታት ንኽበጽሓኩም ድማ ሳብስክራይብ ምግባር ኣይትረስዑ። ኣብ ዝመጽእ ቪድዮ ክሳብ ንራኸብ ሰላም ቅነ።